ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ሕጂ ኸኣ ብኦግማንዲኖ ዝተጻሕፈት ዝዓበየ ሸያጢ ኣብዛ ዓለም ትብል መጽሓፍ ክንትርኽ ኮይና፣ ንሕጂ ኸኣ ቀዳማይ ምዕራፍ ከነቕርብ ኢና። ሰናይ ምክትታል። ምዕራፍ 1። ሓፊድ ኣብ ቅድሚ መስትያት ጸኒዑ ነቲ ድሙቕ ምስሉ ኣጽኒዑ ተመልከተ። ኣዒንተይ ጥራይ ንእስነተን ዓቂበን ዘለዋ እናበለ ኣብቲ ሰፊሕ እምኒ ሓጺን መሬት ቀስ ኢሉ ዛወነ። ኣብ መንጎ ጸሊም ዓምድታት ነሓሲ ንምድጋፍ ዝተቐመጡ ብሩርን ወርቅን ብልጭ ዝብሉ ካብ ቆጵሮስን ኣይቮሪን ዝብገስ ኣብ ዝሓልፍሉ እተን ዝኣረጋ ኣእጋሩ ክሰግርኦ ከኣላ። ቅርፊት ዕንቅርቢት ኣብ ሶፋታትን ዲቫናትን መንደቕ ይንጸባረቕ ነበረ። ብዕንቁታት ተቐሪጹ ብዝያዳ ጻዕሪ ዝሓትት ኣቀራርጻ ከም ዝተሰርሐ ይፍለጥ። ዓበይትታት ስየታት ኣብ ኣስራዚ ዕትሮታት ብህድኣት ፈልፈል ክብሉ ከለዉ፣ ብዕንቁታት ዝተሸፈኑ ሳንዱቕ ዕምባባታት ድማ ምስ ትሕዝቶኦም ንኣቓልቦ ይወዳደሩ ነበሩ። ዝኾነ በጻሒ ሓፊድ ብዓቢ ሃብቲ ዝተገየጸ ከም ዝኾነ ክጠራጠር ኣይክእልን። እቲ ዓቢ ሰብኣይ ብሓደ ዕጹው ጀርዲን ሓሊፉ ናብ ኪኖቲ መንበሪ ገዛ ን500 ስጉምቲ ዝዝርጋሕ መኽዝኑ ኣተወ። ኢራስመስ ዋና ሓላፊ መዝገቡ ልክዕ ኪኖቲ ባብ ኮይኑ ክተጸበዮ። "ሰላም ጎይታይ" ድማ በሎ። ሓፊድ ርእሱ እናነቕነቐ ቀስ ኢሉ ቀጸለ። ኢራስመስ ስዒቡ ገጹ በቲ ጎይታ ኣብዚ ቦታ ንዝቐረበሉ ዘይተለምደ ሕቶ ስክፍቱ ክሽፍን ኣይከኣለን። ኣብ ጥቓ እቲ ናይ ጽዕነት መድረኻት ሓፊድ ካብ ባጎኒታት ኣቑሑት ክእለን ካብ ዝተፈላለዩ ድኳናት ክቐርጽን ደው በለ። ካብ ንእሽቶ ኤስያ ዝመጹ ሱፍ፣ ብራና፣ መዓር፣ ምንጻፍን ዘይትን፣ ብሩርን ብርጭቆን በለስን ፍረታትን ካብ ሃገሩ ዝመጽእ ነበረ። ከምኡውን ካብ ፓልሜራ ዝመጸ ሓሽሽን ዓለባን ክነብር ከሎ፣ ካብ ዓዲ ዓረብ ዝመጹ ክቡራት ኣእማን ጅንጅብልን ድማ ነበሩ። ቆሎ ወረቐትን ባዛልትን ካብ ግብጺ ክመጽእ ከሎ፣ ካብ ባቢሎን ዝመጹ ቅርጻ ቅርጺ፣ ካብ ሮማ ዝተሳእሉ ስእልታት፣ ከምኡውን ካብ ግሪክ ዝመጹ ሓወልትታት ነበሩ። ኣብ ኣየር ከቢድ ጨና ነበረ። እቲ ተሃዋስ ናይቲ ዓቢ ሰብኣይ ኣፍንጫ ሓፊድ ከኣ ነዚ ጥዑም ጨና ሃንገፍ ክብሎ ኣይደንጉየን። ኣብ መወዳእታ ንኢራስመስ ከምዚ ክብል ሓተቶ፣ "ናይ ቀደም ዓርከይ፣ ክንደይ ሃብቲ ሕጂ ኣብ ግምጃና ኣለና?" ኢራስመስ ፍሕሽው ኢሉ፣ "ኩሉ መምህር?" ክብል ንምርግጋጽ ሓተቶ። "እወ፣ ኩሉ ነገር። ኣብዚ ቀረባ እዋን ቁጽሪ ኣየጽናዕኩን፣ ግን ልዕሊ 7 ሚልዮን ወርቂ መክሊት ክኸውን ከም ዝኽእል ምገመትኩ። ኣብ ኩሉ መኸዘናተይ ዘሎ ኣቑሑት ናይ ወርቂ እንተዝቕየርከ ክንደይ ምመጸ?" "እዛ ዓመት ገና ንብረትና ኣይተዛዘመን ጎይታይ፣ እንተወሓደ ካልእ 3 ሚልዮን ክውሰኽ እዩ።" ሓፊድ ርእሱ እናነቕነቐ ድሕሪ ደጊም፣ "ኣቑሑት ኣይትግዝኡ። ኩሉ ናተይ ዝኾነ ነገር ንምሻጥ፣ ንኹሉ ናብ ወርቂ ንምቕያርን ዝድለ ዝኾነ መደባት ብቕጽበት ክንሰርሕ ኢና።" ኣፍ ኤራስመስ ተኸፊቱ፣ ዝኾነ ድምጺ ኣየውጸን። ቃላት ንምውጻእ እውን ተቓለሰ። "ኣይተረድኣንን ጎይታይ፣ እዚ ዓመት እቲ ዝበዝሐ መኽሰብ ዝረኸብናዮ ዓመት እዩ። ኩሉ ጸብጻብ ዝሓለፈ ወቕቲ መሸጣ ወሰኽ ከም ዘርኣየ ይሕብር። ዋላ እቶም ሮማውያን ዓበይቲ ሕጂ ዓማዊልና እዮም፣ ምኽንያቱ ኣብቲ ኢየሩሳሌም ዝርከብ ፕሮኩሬተር 2 ሚልዮን ዓረብያ ፈረስ ኣብ ውሽጢ ኣይሸጥካዮን። ብድፍረተይ ይቕረ በለለይ፣ ምኽንያቱ ሳሕቲ ንትእዛዛትካ ኣብ ሕቶ ስለ ዘእተኹ፣ እዚ ትእዛዝ እዚ ክርድኦ ስለ ዘይከኣልኩ እየ።" ሓፊድ ፍሽኽ ኢሉ ኤራስመስ ቀስ ኢሉ ጨበጦ። "ብጻየይ፣ ቅድሚ ብዙሕ ዓመታት ኣብ ስራሕ ምስ ኣተኻ ካባይ ዝተረከብካዮ መጀመርያ ትእዛዝ ዝኽርካ እኹል ሓይሊ ኣለዎ ድዩ?" ኤራስመስ ንሓጺር እዋን ቅጭ ክመጾ ከሎ ጸኒሑ ግን ገጹ በርሀ። "ኣነ ብኣኻትኩም ተኣዚዘ ነይረ እየ። ዓመት ዓመት ፍርቂ መኽሰብ ኣብ ግምጃና ኣውጺኤ ንድኻታት ክዕድል። ኣይኮነን ድዩ? ከም ዓሻ ናይ ንግዲ ሰብ ተሓሲበ ነይረ እኮ። ዓበይቲ ቅድመ ግምታት ነይሩኒ ጎይታይ።" ሓፊድ ርእሱ እናነቕነቐ ቅልጽሙ ናብቲ ናይ ጽዕነት መድረኻት ገጹ ዘርጊሑ፣ "ሕጂ ስክፍታኻ መሰረት ዘይብሉ ምንባሩ ክትኣምን ትኽእል ዲኻ?" "እወ ጎይታይ" በለ ኤራስመስ። "ኣብዚ ውሳነይ እምነት ክህልወካ ክተባብዓካ እየ፣ ማለት ክሳብ መደባተይ ዝገልጸልካ። ሕጂ ኣረጊት ሰብኣይ ኮይነ ድሌታተይ ቀሊል እዩ። በዓልቲ ቤተይ ሊሻይ ስለ ዝሞተት ድሕሪ ክንደይ ዓመታት ሓጎስ ኩሉ ሃብተይ ነዞም ኣብዛ ከተማ ዘለዉ ድኻታት ክዕደል እዩ ድሌተይ። ህይወተይ ብዘይ ጸገም ንኽውደእ ጥራይ እዩ እኹል ከተርፍ። ንብረትና ፋሕፋሕ ካብ ምባል ዋንነት ነፍሲ ወከፍ ክፍሊ ናይቲ ሕጂ ነፍሲ ወከፍ ጨንፈር ዘመሓድሩ ዘለዉ ሰባት ከተሰጋግር ኣድላይ ሰነዳት ከተዳሉ እምነ። ብተወሳኺ ነዞም ኣካየድቲ ንዓመታት ዝጸንሕ እምነቶም ከም ዓስቦም ዝደለይዎ መንገዲ ኣብ መኽዘናቶም ዳግማይ ምእንቲ ክመልኡ 5,000 ወርቂ መክሊት ክትህቦም እምነ።" ኤራስመስ ክዛረብ ጀመረ። ሓፊድ ግን ኢዱ ኣልዒሉ ስቕ ኣበሎ። "እዚ መደብ እዚ ደስ ዘይብል እዩ ዝመስለካ?" ክብል ድማ ሓተቶ። እቲ ሓላዊ መዝገብ ርእሱ ነቕኒቑ ፍሽኽ ክብል ፈተነ። "ኣይፋልን ጎይታይ፣ ምኽንያትካ ክርድኦ ስለ ዘይከኣልኩ ጥራይ እየ። ቃል ቃላትካ ከምዚ ብሓደ ብህይወት ንጸንሓለን መዓልታት ዝተረፎ ሰብ እዩ ዝመስል። ኤራስመስ ኩሉ ግዜ ባህርኻ ኣብ ክንዲ ንገዛእ ርእስኻ ንዓይ ኢኻ ትፈርሓለይ። ሃጸያዊ ግዝኣትና ምስ ተበተነ ንመጻኢኻ ሓሳብ የብልካን ድዩ? ንብዙሕ ዓመታት ብሓባር ብጾት ኮይንና ኢና። ከመይ ገይረ ሕጂ ንነብሰይ ጥራይ ክሓስብ? መለሰሉ። ሓቢነት ናይ ቀደም ዓርኩ ሓቒፉ ከምዚ ኢሉ መለሰሉ። ኣድላዪ ኣይኮነን። ኣነ 50,000 ወርቂ መኽሊት ናብ ስምካ ኣሰጋግር እብለካ ኣለኹ። እዚ መብጽዓ ቅድሚ ነዊሕ ዓመታት ዝኣተኽዎ ክፍጸም ኣለዎ። ብድሕሪኡ ኸኣ እዚ ፐላሶን መኽዘንን ናብ ዋንነትካ ከነሰጋግሮ ኢና። እዚ እንተፈጺመ ዝተርፍ ዕማመይ ዳግማይ ምስ ሊሻ ክጽንበር ድሉው ምዃን እዩ። እቲ ዕድመ ዝደፍአ ሓላፊ መዝገብ እቲ ቃላት ክርድኦ ስለ ዘይከኣለ ናብ ጎይትኡ ኣተኲሩ ጠመተ። 50,000 መኽሊት ወርቂ፣ ቤተ መንግስቲ፣ መኽዘን ኣይግብኣንን። ሓቢድ ርእሱ ኣቕኒዑ ንዕርክነትካ ወትሩ ከም ዝዓበየ ጸጋ ገይረ እየ ዝቖጽሮ። እዚ ሕጂ ዝህበካ ዘለኹ ምስቲ መወዳእታ ዘይብሉ ተኣማንነትካ ክነጻጸር ከሎ ውሑድ እዩ። ንርእስኻ ጥራይ ዘይኮነ ንኻልኦት ናይ ምምባር ጥበብ መሊእካ፣ እዚ ሓደ እዚ ድማ ልዕሊ ኩሉ ከም ሰብ ኣብ መንጎ ደቂ ሰባት ኣስሪ ገይሩካ። ሕጂ እላቦ ንምፍጻም እዚ መደባተይ ክትቀላጥፍ። ኣብ ህይወተይ እቲ ዝኸበረ ዝውንኖ ዝነበርኩ ግዜ እዩ። ግዜ ከኣ ናብ ኣጋ ምውድኡ እዩ። ኤራስመስ ንብዓቱ ንምሕባስ ገጹ ኣድነነ። ብፍጹም ዝተሰባበረ ቃላት ከኣ ከምዚ ክብል ሓተቶ። እሞ ገና ክትፍጽሞ ዘለካ መብጽዓ እንታይ እዩ? ዋላ ከም ኣሕዋት ኮይንና እኳ እንተኾንና ከምዚ ዓይነት ጉዳይ ክትዛረብ ግን ሰሚዐካ ኣይፈልጥን እየ። ሓፊድ ቅልጽሙ ኣጣሚሩ ናይ ሎሚ ንግሆ ትእዛዛተይ ምስ ፈጸምካ ደጊም ምሳኻ ክራኸብ እየ በሎ። ሽዑ ንልዕሊ 30 ዓመት ብዘይካ ነታ ዝፈትዋ በዓልቲ ቤተይ ንማንም ዘየካፈልክዎ ምስጢር ከካፍለካ እየ።